عرست زينام شططات ديجيتال إثيوبيا بقمة زاتو ولدون مهنات يسرح له كبلو مكتل قدامي مينستر تمسكن طرونة تزاريبو مرأي حدنة عرقن زخونة بعال حدش عامت ماسالا كمباتا ناتخبر يركب كاب زينو صاي بريزيدنت أمريكا دونالد ترامب بسرح مخنيات ناب أمريكان زاوت وصعتنياتات $100,000 نكخفلو مزازم تقليتهم سلام تعنا هبل زخوركم تملكتنا كما يتعلو لك ساعات شعات خوينو كم تلمود نساعات حزنا من زيناتات حيزة متلخو زيناتات ندام راحكم ساخم تصنح أنا برام في السهايم فلما حطر زيناتات كنجمر شتتات ديجيتال إثيوبيان عالم بصحاتو زلام زمن artificial intelligence أبا قمت زأتو ولدون مهنات يسرح الله كبلو مكتل قدامي منستر تمسجن طرونه قليصوم توم مكتل قدامي منستر نزي زغلصو هبا انستيتيوت artificial intelligence كرنتاوي سلطنا كوس دصنحو 300 سجنات أبا زمرقلو اوانيوم مكتل قدامي منستر تمسجن طرونه ابتوان زمنو زطلبو artificial intelligence كمون زمت صعنتو نمصوار زخولو أبا سجنات مسرح يدلي يميلوم ازي ولدو نحنا زحالفنا عدل كحالف يبلون كورسو زقبا قنصي كويناتن شقرن زي كونس فلتات كخون يقبا كبلون اتحساسيبوم تحتو تفاسس حقرات أب العلي أباي مخنياتاون فتحاون تقاقما ماي نكفتر مس كلن حقرات تحتو تفاسس أبزوريات أرابيزا كاب مزتاي وطاي زخون عينت أماراتي كم زي بلن أمخاري دوب زلل آكالات ماي علم كيناوي مهور جون راو نيا أورو تزاريبوم أمونغو تن حقرات مقرابن متحبارن مفتار اندحر تقايلو عبي قد بداس إثيوبيا نإثيوبيا طرح زي كونس نقلن قراب تحقرات زيت أكميلوم أبا لعلي رواباي عبي قد بداسن قد آسوانن زامسول عبيتي بروجكتات مناتهم أفريكا عبي عاوت مخانوون توم كيناوي مهور حابيرو ملوم ازيد ما أبا منقاح زفر اندستري حقرات اتزوبام زرعالة تقمي كمزهلو آرديوم عبي قد بداس بمهناتو أبا السودان ببعامتو زقات امزنور حدقاو حجن مكل خالن مسمر مصنو تهاجر بدلل كيم اللائن كمز حقزون توم مهور آمناغيتوم أب تجبار جبن زي حجاو شرفوت أي استوافرو حدميتن عسران سلستن تترترتي بنك حساب دكتوروم كأجر تجيروم أقل قلوت جحننت فاينانس كم زفلتو من قصقاس جنزبتهم تترترتي بمقادو تحتات النت حقي مرقاز أب كيدي يركبيلوم ممحيشي ماكرو قطواسعيو بزحات سبات بحجاو مقادي أقل قلوت شرفوت أي ناتتقومو يخونو دامبر حد أكلات جنام كاب تجبار جبن شرفوت أي تسلم عداقة نمتراف من قصقاسنا جور كم زخوني أرجعي زلهم كابزي بتوساقي حد سمويا بانكي أب تجبار شرفوت أي تسلم عداقة كم تساتفو وتصيدتي كتتل حبريت زملاخت بمخانو توساقي مرمرانا تجبر كم زركب جلي زلهم أتي أقل قلوت بستوها حلفنت مسألة أب زي حجاوي تجبار شرفوتان مسألة تجبرات جبنن تساتفتي زخونو أكلات حقاو سقمتين قوسد مس مدارك تأكلات بموداد الناس كم زخنم قلقالو زين إثيوبيا صبصيبوم عبي قد بداس بعوت مززاموز جمرنا يقعزو براق إثيوبيا زعوتي كبلو رئيس ممحدار كل الماخلة إثيوبيا انداشاو تاسو حابيروم بحبرت كيلنا بزبل مري حساب تيقدب بعوت مزامو بزملكت ببركي كلل سلاماوي سلفي مجلس دقف بكتما خوسانا تخايدوم دكتور انداشاو تاسو ابتوان اب زمحلالفو ملختي عبي قد بداسم إثيوبياويان بحبار زعوت و زخر بروجكت يلوم
ኢትዮጵያውያን ብሕብረት ቢከኣልን ጽንዓትን መንፈስ ዘመዝገቡ ዓወት ናይዚ ወለዶ ፕሮጀክት ምዃኑን ብፍላይ መንግስቲ ትግድብ ዘጋጠምዎ መሓለኻታት ብምስጋር ብዓወት ክፍጸም ምግባሩን ሓቢሮም ብተወሳኺ ህዝቢ ክልልና ንህንጸት ግድብ ህዳሰ ትጽቢት ዝግበረሉ ኩሉ ዝገበረ ምዃኑ ብምግላጽ ንዝገበሮ ድጋፍ ድማ ምስጋንኦም ምግላጾም ግልጋሎት ዜና ኢትዮጵያ ጸብጺቦም ሚኒስትር ንግድን ዘባዊ ምትእስሳርን ሚኒስትር ኢንዱስትሪን ኣብ ከተማ መቐለ ንዓቕሚ ዘይብሎም ወገናት ህንጸት መንበር ኣባይቲ እምነ ኩርና ዓንቢሮም እቲ ሃገራዊ ለውጢ ስዒቡ ኣገልግሎታት ሰናይ ተግባር እናተለመዱን እናተስፋሕፍሑን እንትኸውን ብፍላይ ድማ ንዓቕሚ ዘይብሎምን ኣረጋውያንን ወገናት መንበር ኣባይቲ ኣብ ምህናፅን ምሕዳስን ብርክት ዝበሉ ትካላትን ውልቀ ሰባትን እናተሳተፉ ይርከቡ ኣብ ዝተፈላለዩ ከተማታት እቶም ኣብያተ ዕዮታት ሚኒስትር እውን ዝሳተፍሉ ስራሕ ህንጸትን ሕድሳትን ኣባይቲ እናተሳለጡ እዮም ብመሰረት እዚ ሚኒስትር ንግድን ዘባዊ ምትእስሳርን ከምኡውን ሚኒስትር ኢንዱስትሪ ኣብ ከተማ መቐለ ንዓቕሚ ዘይብሎም ወገናት እምነ ኩርናዕ ህንጸት መንበር ኣባይቲ ኣንቢሮም ኣሎም ኣብቲ መርሃ ግብሪ ምንባር እምነ ኩርናዕን ምጅማርን ዝተረኸባ ሚኒስትር ዴኤታ ሚኒስትር ንግድን ዘባዊ ምትእስሳርን ያስሚን ወሃብ ረቢ ኣብ ዝገበርኦ መደረ ከይዲ ህንጸት እቶም መንበር ኣባይቲ ብፅሬትን ብቕልጣፈን ተዛዚሙ ንነበርቲ ከም ዝርከበን ሓቢረን ኣብ ህንጸት እቶም መንበር ኣባይቲ ይኹን ኣብ ካልኦት ሰናይ ስራሕቲ ዜጋታት ተረባሕቲ ንምግባር መንግስቲ ትኩረት ሂቡ እናሰርሐ ከም ዝኾነ ብምግላጽ እዚ ድማ ኣብ ኩሎም ከባቢታት ተጠናኺሩ ከም ዝቕጽል እየን ኣረጋጊጸን ጎና ጎኒ እቲ መርሃ ግብሪ እውን እቶም ኣብያተ ዕዮታት ሚኒስትር ንተምሃሮ ደገፍ ናውቲ ትምህርቲ ገይሮም ኣለዎም መገድ ኣየር ኢትዮጵያ ብዝተፈላለዩ ዓውድታት ዘሰልጠኖም ሰልጠንቲ በረራ ኣመሪቖም መገድ ኣየር ኢትዮጵያ ሎሚ ኣብ ዝተፈላለዩ ዓውድታት ዘሰልጠኖም 1,103 ሰልጠንቲ በረራ ሎም መዓንቲ ኣመሪቑሎም እቲ መገድ ኣየር ካብ መንጎ ዘመረቖም ሰውምያ በረራ 41 ኣብረርቲ 343 ሰውምያ ጽገና ኣውሮፕላን 524 ኣገልገልቲ በረራን 195 ድማ ኣብ ትኬትን ካልኦት ዓውድታትን ዘሰልጠኖም ምዃኑ ፍሊጡሎም እቶም ሰልጠልቲ ካብ ኢትዮጵያን 16 ዝተፈላለዩ ሃገራትን ዝተውፃፅኡ ምዃኖም እውን ተመላኺቶም ተመልከትና ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም መርኣያ ሓድነትን ዕርቅን ዝኾነ በዓል ሓዱሽ ዓመት ማሳላ ከምባታ እናተኸብረ ይርከብ ማሳላ ንህዝቢ ከምባታ ፍልፍል ዕቤት ምዃኑ ተገሊጹሎም በዓል ማሳላ እንትቃረብ ዝተጻልኡ ኣካላት ዕርቂ ዝፍጽምሉ በዓል ተሃድሶ ምዃኑ ድማ ዋና መሓዳሪ ዞባ ከምባታ ኣይተ ኣረጋ እሸቱ ገሊጾም ኣሎም ማሳላ የርቅና የታድሶ በዓል ነው የማሳላ በዓል ሲቃረብ ማሳላ በዓል ዕርቂን ተሃድሶን እዩ በዓል ማሳላን ትቐርብ ዕርቂ ይፍጸም እዮም በዓል ማሳላን ትመጽእ ኣብ መንጎ ማሕበረሰብ ቀሊል ዘይበሃል ጽዕንቶ ቁጠባ ይረኣይ እዩ ነዚ ጽዕንቶ ቁጠባ ንምጽዋር ዝተፈላለዩ ዓይነታት መንገዲ ቁጠባ ናይ ምጥቃም ባህሊ ኣለዎ እዩ ማሕበረሰብ ከምባታ ቅድሚ እቲ በዓል ምብጽሑ ኣቦታትን ኣዴታትን ብዝተፈላለዩ መንገዲ ገንዘብ ይዓቑሩ እዮም እዚ ካብ ወለዶ ናብ ወለዶ ዝመጸ ዘኹርዕ ባህሊ እዩ ኣብ በዓል ማሳላ ዝተረኸባ ሚኒስትር ቱሪዝም ሰላማዊት ካሳ በወገነን ኢትዮጵያ ባህልን ተፈጥሮን ብሓባር ዝሓዘት ምድረ ቀዳሞት ሃገር ምዃና ገሊጸን ኣለዋ በከምባታ ዞን የሚገኙ የቱሪስት መስህቦች ማለትም የሃምበርቾ ተራራ ኣብ ዞባ ከምባታ ዝርከቡ መስሕባት ቱሪዝም ማለቱን ጎቦ ሃምበርቾ ተፈጥሮዊ ፍልሑማይ ገመሻ ኣጆራ ኣብ እምኒ ዝተጻሕፉ ጽሑፋት ምስ ካልኦት መስሕባት ተዳሚሮም ንሃገርና ዕቤት ቱሪዝም ዝለዓለ እጃም ከም ዘለዎም ይእመን እዩ ሚኒስተር ቱሪዝምን ምስ መንግስቲ እቲ ክልል ብምትሕባር እቶም ሃብታት ቱሪዝም ንኽፋለጡን ማሕበረሰቡን ተረባሒ ንኽኾን ኣብ ዘኽእሉ ተግባራት ንምስራሕ ድሉው ምዃኑ ከረጋግጸልኩም ይፈቱ ዓብይ ግድብ ህዳሰ ሕብረ ብሔራውነት ዝጎልሃሉን ኢትዮጵያውነት ዝነገሰሉን ፕሮጀክት ተባሂሉሎም እቲ ግድብ ልክዕ ከም ዓወት ዓድዋ ኢትዮጵያውያን ተኻኢሎም ዝወፈሩሉን ሓደ ዕላማ ዝተበገሱሉን እውን እዮም ንጸብጻብ ሃብታሙ ተክለስላሴ ናዝሬት በሪሁ
ኣብ ዓድዋ ኢትዮጵያዊ ኮይኑ ዘይሓበረ በብኣንፈቱ ጸጸር ዘይደርበየ ንጸላእ መውፅእ መእተዊ ዘየስኣነ የለን ኣብ ዓብዪ ግድብ ህዳሰውን ኢትዮጵያውያን ካብ በብኣንፈቱ ተጻዊዖም ብሓድነት ጠጠው ኢሎም ብጽንዓት ናብ ሎሚ ኣብቂዖም እዮም። የሀገር መከላከያ የፖሊስ ሰራዊት ብዙ ኢትዮጵያውያን ምክልኻል ሃገር ሰራዊት ፖሊስ ብዙሓት ኢትዮጵያውያን ብልዑል ብርኪ ምስጋናን ክብሪን ዘውህብ ስራሕ ሰሪሖም እዮም። እዚ ካብ መራሕቲ ጀሚሩ በብብርኩ ዘሎ ብገንዘብ ብፍልጠት ብሓሳብ ብጸሎት ብደርፊ ብግጥሚ ኣብዚ ኮይኖም ድማ ፀሓይን ሃሩርን ተጻዊሮም ብምስርሖም ንሕድሕድ ግቡእ ምስግና ምሃብ ዘድሊ ይመስለኒ። መቐነት ኣደ ዝተፈትሐ ካብ ህፃናት ተምሃሮ ክሳብ ሰብ ሃፍቲ ካብ ሰራሕተኛ መንግስቲ ክሳብ ዲያስፖራ ኩሉ ብሕብረት ጠጠው ዝበለሉን ዓብዪ ጀግነት ፈጸመሉን ግድብ ህዳሰ ኣብቲ እዋን ንዓድዋ ካብ ጫፍ ክሳብ ጫፍ ዝተኣኻኸብሉ ኢትዮጵያውያን ኣነ ዘይኮነስ ንሕና ኢሎም ኢትዮጵያ ብምቕዳም እዩ። ሁሉም ያለበት ነው። እኔ አሁን ከወላይታ ነው የመጣሁት። ኩሉ ዘለዎ እዩ። ኣነ ካብ ወላይታ መጽ ወላይታ ተወሊደ ዓቤ ካልኦት መሓዙተይ እውን ካብ ኣምሓራ ጎጃም ወሎ ካብ ትግራይ ካብ ኩሉ ቦታ ዝመጹ ኣለዉ። ስለዚ ኣባይ ብሔር ብሔረሰባት እዮም ምባል ይከኣል እዩ። ከሁሉም የኢትዮጵያ ክፍል ነው የመጣ ነው። ካብ ኩሉ ክፋል ኢትዮጵያና መጺና እዚ ሓደ መርኣያ እዩ። ኣብዚ ትሪኦ ነገር ኩሉ ዘሕጉስ እዩ። ኩሉ ሰብ ዕላማ ሒዙ እዩ መጺኡ ከም ሃገር ኢሉ እውን ከም ውልቀ ሰብ ብዙሓት ሓላፍነታት እናተዋጻእና ኢና። አሁን ግድብ እዚ ግድብ ዝጀመረ 2003 እዩ። ንሕና ድማ 2009 ኢና ናብ ዝመጺና ክሳብ ሕዚ ድማ እናሰርሕና ኢና። ታናሿ ኢትዮጵያ ነው ማለት በጣም ሁሉም ብሔር ብሔረሰቦች የሌለው ሰው የለም። ንእሽተይ ኢትዮጵያ ያ ኣብዚ ዘላ ኩሉ ብሔር ብሔረሰብ ኣብዚ ኣለው። ኩሉ ሰራሕተኛ ካብ በብኣንፈቱ ዝመጸ እዩ። ስለዚ ኩሉ ኣሰሩ ኣንቢሩ እዩ። ሁሉም ብሔረሰብ ጠቅላላ ኩሉ ብሔር ብሔረሰብ ኣብ ኢትዮጵያ ዘሎ ምባል ይከኣል እዩ ተሳቲፉ እዩ። ኩሉ ናይ ዓርሱ ግደ ተዋጽኡ እዩ። ዓብዪ ግድብ ህዳሰ ነብሲ ኢትዮጵያን ካብ ዘለዎ ጸዋዕ እዩ። ነዚ ዓብዪ ሃገራዊ ፕሮጀክት ኩሉ ነገር እንተተዋሃበውን ኣይበዝሖን ዝበሉ ኣባላት ማሕበረሰብ ዲያስፖራ ዘለዎም እንተበርክቱ ከይተጸባጸቡ እዩ። ብዙ ነው የሚገዛው። አንዳንዱ በቃ ብዙሕ እዩ ተዓዲጉ ሓድሓዲኡ ክፍለጠሉ ዘይደሊ ቅብሊት ዘይደሊ ኣሎ። እዚ ካብ ሓጎስ ዝተበገሰ እዩ። ንምንታይ ዝወፀ ዘይወፅእ ብምባል እዩ። I think አንድ የሚያደርገን ነገር ከም ዝመስለኒ ሓደ ዝገብረና ነገር ዝተሰርሑ ስራሕቲ ብሓድነት ብምዃኖም እዩ። እዚ ብሓድነት ዝተዛዘመ ፕሮጀክት ናብ ሓደ ዘምፀና እዩ ለየ ዝኣምን ሓሳቡ ካብ ጃንሆይ ጀሚሩ ዝዛዝሞ ወለዶ ክመጽእ እዩ ብዝብል ስለዚ እዚ ወለዶ ተፈጢሩ እዩ። ህዳሰ ብመንፈስ ዓድዋ ብወኒ ዓወት ወለዶ ኣኪቡ ምንስዕራር ኢትዮጵያ ዝገለጸ ናይ ሕብረ ብሔራዊ ኣበርክቶ ዓብዪ ምልክት እዮም። ተመልከቲ ሕዚ ድማ ናብ ዜና ወጻኢ ከስግረኩም። ፕሬዚዳንት ኣሜሪካ ዶናልድ ትራምፕ ብስራሕ ምክንያት ናብ ኣሜሪካ ንዝኣትዉ ወጻእተኛታት $100,000 ንክኸፍሉ ምእዛዞም ተገሊጾም። ትራምፕ እቲ መደብ ብዘይ ኣገባብ ከም ዝተተግበረ ዝጠቐሱ ኮይኖም ክፍሊት እንተዘይፈጺሞም ግና ናብቲ ሃገር ንምእታው ዝግድብ ምዃኑ እዮም ኣረጋጊጾም ዘሎም። ካብዚ ብተወሳኺ ትራምፕ ንገለ ስደተኛታት ቪዛ ንምቅልጣፍ ሓዱሽ ጎልድ ካርድ ዝተባሃለ ኣሰራርሓ ዝዘርግሑ እንትኸውን ዋግኡ ድማ ካብ $1 ሚልዮን ዝጅምር እዩ። እቲ ካብ 21 መስከረም ኣብ ግብሪ ዝውዕል ትእዛዝ ንሓደሽቲ ኣመልከቲ ጥራሕ ዝምልከት ከም ዝኾነ ጸሓፊ ንግዲ ኣሜሪካ ሃዋርድ ሉትኒክ ገሊጾም እዮም። ከም ጸብጻብ ቢቢሲ ክሳብ ሕዚ ቪዛታት H1B ንምርካብ ብድምር ኣስታት $1,500 ዝግመት ክፍሊታት ጥራሕ ዝሓትት ከም ዝነበረ ይዝከር። ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም። ሽቶታት ዲጂታል ኢትዮጵያ ኣብ ግምት ዘእተወ ወለዶ ንምህናፅ ይስራሕ ኣሎ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ምርኣያ ሓድነትን ዕርቅን ዝኾነ በዓል ሓዱሽ ዓመት ማሳላ ከምባታም እናተኸብረ ይርከብ።
ካብ ዜና ወፃኢ ፕሬዚዳንት ኣሜሪካ ዶናልድ ትራምፕ ብስራሕ ምኽንያት ናብ ኣሜሪካን ዝኣትዉ ወጻእተኛታት $100,000 ክኸፍሉ ምእዛዞም ተገሊጹ። ባርከስ ተመልከቲ ማዕድ ዜና በዚህ ዛዚምና ስለምክታልኩም አዚና ነመስገን ሰላም